سلام ناي چانالي تخاتلتي كمي تخونو نايلوم معنتي أرستي مس مرزاما بيتسب كنبر كلنا كمزي مكبر زبلي أبزنتايو بيتسب كنبر كلنا أب حدا روشتي سبايكي ويكا سبيتخا أبو ويكا أده عب حاوي ويكا حافتي أب بيتسب وشتي زم حدرنا مالتي أب بيتسب وشتي زم حدرنا حاتن أمو أكو ويكا حاوب يخدي مالتي زوم مسانا زنبرو سبات مرزاماتات اندحر كوينوم أبز حلفة مدبي زغرب كلكم ناي مرزاما بيتس ناي مرزاما سبات ملكتات اندحر اللوم كم مجهال من نقاس لوت زي مدلاي مقنع بتدقاقامي محساو آلوتاوينات سلام اندحر زخلقنا كوينوم أنا زبلكات راح سمع زبلو سبات اندحر كوينوم كم زعينة بهاريتات زرقاء من دحر كوينو مس آتوم كنبر كلنا انتي كنقبر لنا انت عينة من قدي خنكتل لنا بخنياتو زبزكونا مرزاما سبات كنبر كلنا زبزكونا سناء أمراوي كوستات اللو سناء أمراوي حمامات اللو إذن حمامات سياتوم نخيبزكونا انت خنقبر لنا صبوق اندا قبرنا اندحر زي مسكونا خوينوم نناتي دليت راح نبر نحرزبنا خوينوم ناتهم دليتاتهم راح زقدمون نحرقونا أي كاد سباي قدسني لهم ناتهم من قد راح نخن من راح نحرز قبول خوينوم انتهي كمي نقبر لنا وشتنا خي بودا على مانا من قدنا نخين السحت غنياتو مسمر زما سب زنبر ويكون لا يزسر حساب على مان من رأي زي يقول لي هوتي زنبر سلازخو من خوي كون نجر كيبزحنا نفسنا نخين رسع كبيك زلنا زنقرنا نجراتنا أتيلنا مالتيو أنت عينت من قد خن كيدا لنا أنت عينت ميلا كنتك لنا كين وصع حما شجرات كي قادونا مساعتهم بمرمبارنا زقادونا شجرات علو أبز حلفة مدريز تقصقوهم مالتي بس تقصنا يوم سايكولوجيكالي سايسنا أمره وضعات خيبتنا أنتي كنقبر لنا زبلينا خبرات ناي channel تخاتلتي ስለዚህ حبيبكم مسايصنحو حدا بحدا كنريهم لنا مالتي قداماي كنقبرو زقبانا نجر انتايو نأقراربانا وسن كنقبر لنا مسمر زاما سبات كنبر كلنا نأقراربانا دارت كنقبرو لنا مخنياتو انتايو نسب مقصصار ايكالني مالت نمر زاما سبات ملوات ايكالني من انت قبرنا لهم زغيرو سبات ايكون زي ما نمسك كفتان حفرتن مالتي مسمر زاما أمر زاما بيتسب كنا بكلنا نأقراربانا وسن كنقبر لنا كنرحقوم لنا كنعلوم يبلنا وسان زغون زربان دحرالو ناي زربالو وط كنقبر نخلينا نوسان نقرات راحنا كنزاربوم زلنا سلازي نأقراربانا وسن بمقبار كاب مسمر زاما سب بمنبار كابز مزونا شجرات نفسنا كندحن نخلينا مالتي زي تحدى مفتحي أو مرزاما بيتسب كنبر كلنا كنقبرو زقبانا نجر مالتي اتخال أي كأنتاي كونتاتنا زي مبرهبره زنتاي مالتي أقدمه كم زقرب كلكم مرزاما سبات لوتي أيدلينه ويكون نحنا كنلوت اندحر دلينا أي فقدونانيو كتكسر إخا أيكون الكانيو كتقاقي إخا زبلو نقرات يوم زقربونا نخين فتن نخين لوت مالوتيو سلازم تاينا خنقبر زلنا زحسبنا يو نقر أزيبنا نقبرو نقر ويكا نوصدو سقوم تتات انتاي كم ندالي كنقلت اللون يبلنا كنبرهر هاللون يبلنا غيرنا خنرقيو مالنا كونتاتنا خنبره رهيبنا حساباتنا خنقول لنا زي ادخال اي كنقبوس كبرنا زعما بيتس نبي
ሳልሳይ ከዓ ኣብ መርዛማ ቤተሰብ ክንነብር ከለና ክንገብሮ ዝግባአና ነገር እንታይ እዩ ምርሓቕ ሙሉእ ብሙሉእ ምርሓቕ እንድሕር ክኢልና ሙሉእ ብሙሉእ ክንርሕቆም ኣለና ምክንያቱ መርዛማ ቤተሰብ እንታይ እዮም ዝገብሩና እናድሃሉና እንዳተወቀስና ንክንነብር እዮም ዝገብሩና እንዳሓሰሩና ንክንነብር እዮም ዝፈቅዱልና ምንም እንተገበርና ከድንቁና ከበረታትዑና ኣይረኣዩን እዮም ስለዚ ባዕና ነገር እንታይ እንድሕር ዓቕሚ ኣለና ሙሉእ ብሙሉእ ክንርሕቆም ኣለና እዚ እቲ ሓደ መፍትሒ እዩ ማለት እዩ እዚ እውን እቲ ሓደ ወሳናይ ነገር እዩ ምስ መርዛማ ቤተሰብ ክንነብር ከለና ክንገብሮ ዝግባአና ነገር ማለት እዩ ራብዓይ ከዓ እንታይ እዩ ኣድሓናይ ዘይምዃን ማለት እንታይ ማለት እዩ መርዛማ ሰባት ለውጢ ኣይደልዩን እዮም ለውጢ ከዓ ኣብ ሂወት ክንገብሮ ካብ ዝግባአና ነገር ወሳኒ ነገር ፈቲና ይኹን ፀሊእና ለውጢ ኣብ ሂወት ወሳኒ እዩ ንለውጢ ከዓ ዋጋ ምኽፋል ኣድላይ እዩ መስዋዕትነት ሪስክ ክንከፍል ኣለና ንክንልወጥ ማለት እዩ መርዛማ ሰባት ግን እንታይ እዮም ዝደልዩ ክምቸዎም ይደልዮም ኣብ ድሎት ክነብሩ ይደልዮም ፅቡቅ ሽም ንክህልዎም ይደልዮም ነቲ ለውጢ ዘድሊ መስዋዕትነት ግን ክኸፍሉ ኣይደልዩን እዮም እንድሕር ዘይተለዊጥና ከዓ ኣብ ሽግር ኢና ንወድቕ ስለዚ መርዛማ ሰባት ብዘይ ምልዋጦም ምክንያት ኣብ ሽግር ክወድቁ ይኽእሉ ንሕና ክንድሕኖም የብልና ባዕሎም ብዝመረፅዎ መንገዲ ከይዶም ኣብ ሽግር ስለ ዝወደቁ ንሕና ኩሉ ግዜ እሳቶም ዘባላሸውዎ ነገር እንዳዓረና ክንነብር ይብልና ባዕሎም እንድሕር ኣባላሽዮም ንባዕሎም ክንገድፈሉ ስለዚ ኣድሓናይ ዘይምዃን ማለት ከምኡ ማለት እዩ ኣብ ሂወት ለውጢ ናይ ግድን እዩ ስለዚ ካብ ዘይምልዋጥ ዝመፅእ ሽግር ኣሎ ነቲ ሽግር ከዓ ኣድሓናይ ክንከውን የብልና ባዕሎም እቶም መርዛማ ሰባት ንክፈትሕዎ ክንገድፈሎም ኣለና ንባዕላቶም ብምግዳፍ ንሕና ክንርሕቕ ኣለና ማለት እዩ ስለዚ ኣድሓናይ ክንከውን የብልና ሓምሻይ ከዓ ምስ መርዛማ ቤተሰብ ክንነብር ከለና እንታይ ኢና ክንገብር ዘለና ፍቃድ ክህቡና ክንፅበ የብልና ባዕልና ኣብ ዝደለናዮ ነገር ኣብ ዝደለናዮ ሰዓት ክንገብሮ ዘለና ነገር ክንገብር ኣለና ፍቃድ ናታቶም እንድሕር ተፀቢና ብዙሕ ነገር ከምልጠና ይኽእል እዩ መርዛማ ቤተሰብ ናተይ ረብሓን ድሌትን ክተቐድም ኣለካ ዝብሉ ዓይነት ቤተሰባት እዮም መርዛማ ቤተሰብ ዝበሃሉ ናይ መርዛማ ቤተሰብ ድሌት መፈፀምታ የብሉ ስለዚ ምስ መርዛማ ቤተሰብ ክንነብር ከለና ድሌታትና ባዕልና ኣብ ትክክለኛ ሰዓት ክንፍፅም ኣለና ክንፅበ የብልና እንድሕር ደስ ኢልና ኣብ ትክክለኛ ሰዓት ከይነገርናዮም ከይፍለጥናዮም ድሌታትና ክነማልእ ኣለና ንምንታይ ኢና እዚ ንገብሮ ኩሉ ነገር ብግዜ ዝተገደበ ስለ ዝኾነ ኣብ ትክክለኛ ሰዓት እንድሕር ዘይጌርናዮ ከምልጠና ስለ ዝኽእል ማለት እዩ ስለዚ ፍቃድ ክህቡና ክንፅበ የብልናን ድሌታትና ባዕልና ክነማልእ ኣለና ኣብ ትክክለኛ ሰዓት ድሌታትና ክነማልእ ኣለና ማለት እዩ ስለዚ ክቡራት ናይ ቻናለይ ተኸታተልቲ ኣጠቃሊልና ክንሪኦ ከለና ምስ መርዛማ ቤተሰብ ክንነብር ከለና እንታይ ኢና ክንገብር ዘለና ንኣቀራርባና ወሰን ክንገብር ኣለና ንኩሉ ዝሓሰብናዮ ነገር ክነብራህርሃሎም የብልናን ሳልሳይ ከዓ ክንርሕቆም ኣለና እንድሕር ክኢልና ሙሉእ ብሙሉእ ክንርሕቆም ኣለና ራብዓይ ንዝተጋገይዎ ወይ ኮላይ ንዘባለሽዎ ነገር እንዳዓረና ክንነብር የብልናን ንባዕላቶም ክንገድፈሎም ኣለና ኣድሓናይ ክንከውን የብልናን ሓምሻይ ዝደለናዮ ነገር ንክንገብር ፍቃድ ክህቡና ክንፅበ የብልናን ባዕልና ሓሲብና ክንገብር ኣለና ባዕልና ክንውስን ኣለና ሻድሻይ ከዓ ሻድሻይ ክንገብሮ ዝግባአና ወሳኒ ነገር እዞም ካብ ቀዳማይ ስጋዕ ሓምሻይ ዝገበርናዮም ነገራት ምስ ገበርና ሻድሻይ ከዓ ከም ተወሳኺ በዞም ካብ ሓደ ስጋዕ 5 ዝተቐመጡ ነገራት እንድሕር ለውጢ ዘይረኺብና ሻድሻይ ክንገብሮ ዝግባአና ነገር እንታይ እዩ መርዛማ ሰባት ኩሉ ግዜ እንዳወቀሱና እንዳድሃሉና እንዳነዓቁና ከየኽበሩና ስለ ነብር ንነፍስና ዘለና ዋጋ ትሑት ይዝኸውን ብነፍስና ዘይንተኣማመን ሰባት ኢና ንኸውን
ኣብ መርዛማ ቤተሰብ ክንዓቢ ከለና ነብስና ዘይንተኣማመን ሰባቲና ንኸውን ከይተደነቕና ከይተመስገንና ስለንዓቢ ዘለና ዋጋ ዘለና ፍልጠት ዘለና መልክዕ ዘለና ጽቡቕ ባህሪ ኣይንፈልጦም ኢና ወይ ኩሉ ኣትሒትና ኢና ንምልከቶ ስለዚ ውሽጥና ተወፂዑ ዝዓቢ ስነ ኣእምራዊ ወፃ ስነ ልቦናዊ ወፃ ኣብ ውሽጥና ይሰፍር ይሰርጽ ከምዚ ዓይነት ሽግራት ኣብ ውሽጥና ስለዝህሉ እንታይ ኢና ክንገብር ዘለና ሳይኮሎጂስታት ክነማኽር ኣለና ናይ ስነ ኣእምሮ ሓኻይም ከይድና ክነማኽር ኣለና ኣብ ውሽጥና ብዙሕ ዘይንዛረቡ ሽግራት ክህልወና ይኽእል እዩ ስለዚ ናብ ናይ ስነ ኣእምሮ ሓኻይም ከይድና ዘለና ሽግር ክንፈትሕ ንኽእል ኢና ዘለና ነፍስና ኣትሒትና ክንምልከት የብልናን ማለት እዩ ተወሳኺ ዝተፈላለየ ነፍስና ክንሓዊሉ ይኽእለሉ መንገዲ ክነግሩና ስለ ዝኽእሉ ናብ ናይ ስነ ኣእምሮ ሓኻይም ከይድና ክነማኽር ኣለና ዘለና ሽግር ብግልፂ ክንነግሮም ኣለና ንነብስና ዘለና ኣመለኻኽታ ንኽዕረ ንኽመሓየሽ ስለ ዝረዱና እዚ ብተወሳኺ ምስ መርዛማ ቤተሰብ ይኩላይ ኣብ መርዛማ ቤተሰብ ክንዓቢ ከለና ክንገብሮ ዝግባአና ነገር ክቡራት ናይ ቻናለይ ተኸታተልቲ ስለዚ ዘለኩም ርእቶ ኣብ ኮሜንት ጽሓፉለይ ጠቃሚ ኮይኑ እንድሕር ረኺብኩምዎ ላይክ ግበሩ ካልኦት ሰባት ክከታተልዎ እውን ሼር ግበሩ ሓደሽቲ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ግበሩ ምሳይ ስለ ዝጸናሕኩም ኣዝየ ዘመስግን ይቐኒለይ ኣብ ቀጻላይ ብኻልኦት መደባት ክንራኸብ ኢና ሰላምኩም